እዚ ትግራይ ስትሪም ሚድያ እዩ። ዜናታት እዚ ሰዓት እንሆ። ብፈለማ ኣርእስተ ዜና። ኣብዚ ወርሒ ልዕሊ 2300 ተሳተፍቲ ዝርከብሉ ብሄራዊ ዘተን ምርድዳእን ክካየድ እዩ። ብዝርዝር ክነቕርበልኩም ኢና። ኣሰላልፋ ምብራቕ ኣፍሪካ ምቅያር ኣርእዩ ተባሂሉ ኣሎ። ውድብ ሓዱሽ ኣቦ ወንበር መሪጹ። ፕሬዚደንት ኢሳያስ ኣብ ዝተረኸበሉ ስነ ስርዓት ቀብሪ ስነ ጥበበኛ በረከት መንግስተኣብ ተፈጺሙ። ንሎሚ ናይዞምን ካልኦትን ዜናታት ሒዝና ቀሪብና ኣለና። ላይክ ብምግባር ክትጅምሩ ብኽብርን ትሕትናን ሓቲትና ናብቲ ፈላማይ ዜናና ክንሰግር። ጌታቸውን ሲደግፉት ጌታቸው ከአብይ ጋር ሆኖ መፍትሄ ያመጣል ብለው ስለሚያስቡት ነው እንጂ አብይ በትግራይ ላይ ጀኖሳይድ እንደፈጸመ ክደው አይደለም። የትግራይን ተጋሩን ተግራዋይነታቸውን ክደው አይደለም። የትግራይን ኢንትረስት አሳልፈው ለመስጠት አይደለም። ኣብዚ ወርሒ ልዕሊ 2300 ተሳተፍቲ ዝርከብሉ ብሄራውን ዘተን ምርድዳእን ክካየድ እዩ ተባሂሉ። ኣብ ትግራይ ዝረአ ዘሎ ፖለቲካዊ ኣፈላላይ ብልዘበን ዘተን ንክፍታሕ ብመሰረት ዝተገበረ ምርድዳእ፣ ካብ መላእ ትግራይ ኩሉ ዓይነት ክፋል ሕብረተሰብ ዝተወከልሉ ብሄራዊ ዘተን ምርድዳእን ከም ዝካየድ ተሓቢሩ። ትግራይ ትመክር፣ ትሓብር፣ ትሰግር ብዝብል መሪሕ ሓሳብ ጉባኤ ንዘተን ምርድዳእን ትግራይ ኣብ እዋናዊ ኩነታት ትግራይ ኣድላይነት ዘተን ምርድዳእን ኣመልኪቱ ንጋዜጠኛታት መብርሂ ሂቡሎም። ኣካቢ እቲ ጉባኤ ኣቡነ ተስፋ ስላሴ መድህን ዝቖሰለትን ዝደመየትን ትግራይ ናብ ዝሐሸ ስራሕን ተስፋን ሕውየትን ክድይብ ምስ ኩሎም ኣካላት ብዝተገብረ ምርድዳእ ልዝብ ዘተን ምርድዳእን እንኮ መዋፅኢ ምዃኑ ኣብ ስምምዕ ተበፂሑ ኣሎ ኢሎም። ኣብ ውሽጥን ደገን ምስ ዘለዉ ተጋሩ፣ ውድባት ፖለቲካ፣ ሲቪክ ማሕበራት፣ ዲያስፖራን ካልኦትን ብዝተገበረ ዘተ ካብ ምርድዳእን ምሕባርን ካሊእ መማረፂ ከም ዘየለ ከም ዝተኣመነሉ ድማ ሓቢሮም። ኣርሚ 50 ምስ ህዝብን ምምሕዳርን ከተማ ሃገረ ሰላም ብምውዳድ ንውጉኣት ሰራዊት ንመሐከሚ ዝኸውን ቲሸርት ብምግዛእ ብሄራዊ ሓድነት ንሕውየት ትግራይ ብዝብል መሪሕ ሓሳብ ኣብ ከተማ ሃገረ ሰላም ዓብዪ ጉያ ተሳሊጡ። ብተመሳሳሊ ድማ ምረቓ ኮማንዶ ኣርሚ 31 ትማሊ ተኻይዱ። ኣርሚ 31 ተወርወርቲ ኮማንዶታት ትማሊ ኣመሪቑሎም። TDF ወይ ድማ ሓይሊ ሰላም ብክውንነት ደረጃ ኣባል መከላከያ ሰራዊት ኢሉ ኣማኑኤል ይብራህ ዝተባህለ ጸሓፊ። ጀነራል ተወልደ ዕምበብ ሰራዊትና ድሕሪ ዝኾነ ስሕተት ብራንድነቱ ስኢኑ እዩ ኢሉ። እዚ ድማ ብባዕልና ዝመጸ ስሕተት እዩ ዝበለሉ ቪድዮ ወፂኡ ኣሎ። ክንእንግደኩም። ሰራዊትና ክሳዕ እተወሰነ ግዜ ብራንድ እንዳኾነ መፂኡ ነይሩ። TDF፣ TDF፣ TDF እናተባሃለ መፂኡ ነይሩ። ኣብ ሓደ እተወሰነ ግዜ ግን ዝኾነ ስሕተት ስለ ዝፈፀምና ሬበለስ ኢሎምና። ብሓንቲ መዓልቲ ቀይሮምና። መንተይን ክንገብሮ ዝግባኣና ነገር ብዘይምግባርና ዝተፈጠረ ፕሮብሌም እና ብልፍዓተይ ተስፋ ዝፍለጥ ንጣፊ ማሕበራዊ ሚድያ ብርሃነ ገብረ ገርግስ ኣሰላልፋ ምብራቕ ኣፍሪካ ተቐይሩ እዩ ኢሉ። ከምቲ ዝሕሰብ ዘይኮነስ ኣዝዩ ዝተዓጻጸፈ ለውጢ እዩ ዘሎ ዝብል ልፍዓተይ መስመር ተጋሩ ምስ ምቅልጣፍ ኣሰላልፋ ቀርኒ ኣፍሪካ ክተዓጻጸፍ እዩ መልእኽቱ ዘሕልፍ። ናይ ምብራቕ ኣፍሪካ ጂኦፖለቲካዊ ኣሰላልፋ ተቐይሩ እዩ። ከምቲ ንስኻትኩም ትሓስብዎ ኣይኮነን። እቲ ምልዋጥ ብጣዕሚ ፈጣን ብዝኾነ ኣገባብን ንትግራይ፣ ንፖለቲካ ትግራይ ከም መዋፅኦ ኮይኑ ብዘገልግል መልክዑን እዩ ተቐይሩ ዘሎ። ውድብ ሳልሳይ ወያነ ትግራይ ሓዱሽ ኣቦ ወንበር መሪጹ። ንዝሓለፉ 6 ዓመታት ኣብ ውድባዊ ሓላፍነትን ውድብ ሳልሳይ ወያነ ዝጸንሐ ኣቦ ወንበር እቲ ውድብ ኣይተ ኣሉላ ሃይሉ ንዘቕረቦ ካብ ሓላፍነት ናይ ምልቃቕ ሕቶ ቅቡልነት ረኺቡ ከም ዝተተክአ ውድብ ሳልሳይ ወያነ ትግራይ ገሊጹ። ውድብ ሳውት ኣማስዩ ኣብ ዘርግሖ ሓበሬታ፣ ኣብ ዝሓለፉ ክልተ መዓልታት ኣብ ዝተኻየደ ኣኼባ ብሄራዊ መሪሕነት እቲ ውድብ፣ ኣቦ ወንበር እቲ ውድብ ኣሉላ ሃይሉ ብፍቓዱ ካብ ሓላፍነቱ ክለቅቕ ናብ ብሄራዊ መሪሕነት ነቲ ውድብ ዕላዊ መልቀቂ ደብዳቤ ከም ዘእተወ ተሓቢሩ። ብሄራዊ መሪሕነት ውድብ ሳልሳይ ወያነ ትግራይ ዝቐረበሉ ካብ ሓላፍነት ናይ ምልቃቕ ሕቶ ተመያይጡ፣ ኣይተ ኣሉላ ሃይሉ ዘቕረቦ ምኽንያታት ብምርዳእ ነቲ ሕቶ ቅቡል ከም ዝገበረ ተሓቢሩ ኣሎ። ኣይተ ኣሉላ ሃይሉ ንዝነበሮ ልዑል ኣበርክቶን መሪሕነትን ዝምስገን እዩ ዝበለ እቲ ውድብ፣ ነቲ ውድብ ዝመርሕ ሓዱሽ ኣቦ ወንበር መሪጹ ኣሎ ክብል ድማ ወሲኹ። በዚ መሰረት እዩ ኣይተ ክንፈ ሓዱሽ ኣቦ ወንበር ውድብ ሳልሳይ ወያነ ትግራይ ኮይኑ ከም ዝተመረጸ እቲ ውድብ ዕላዊ ገይሩ ዘሎ። ኣብ መወዳእታ፣ ፕሬዚደንት ኢሳያስ ኣፈወርቂ ኣብ ዝተረኸበሉ ስነ ስርዓት ቀብሪ ስነ ጥበበኛ በረከት መንግስተኣብ ተፈጺሙ። ስነ ስርዓት ቀብሪ ከያኒ በረከት መንግስተኣብ ትማሊ ፍርቂ መዓልቲ ኣብ መቓብር ሓርበኛታት ኣስመራ ተፈጺሙ። በረከት ኣብ 89 ዓመቱ ዝሓለፈ ረቡዕ 3 ሕዳር 2018 ከም ዝዓረፈ ዝፍለጥ እዩ። ኣብቲ ስነ ስርዓት ቀብሪ ፕሬዚደንት ኢሳያስ ኣፈወርቂ ዝርከብዎም ብዙሓት ሰብ መዚ መንግስቲ፣ ሓለፍቲ ህግደፍ፣ መራሕቲ ሃይማኖት፣ ስነ ጥበበኛታትን ኣፍቀርቲ ስነ ጥበብን ብኣሽሓት ዝቑጸሩ ህዝብን ተረኺቡ ነይሩ እዩ። ስነ ጥበበኛ በረከት መንግስተኣብ ካብ መወዳእታ 1950ታት ኣትሒዙ ልዕሊ 300 ደርፍታት ዘፍረየ ካብቶም ኣዝዮም ስሙያት ኤርትራውያን ከየንቲ ሓደ እዩ። ወታደር ከዓ ናብ ታራ ኣስቃጥላ ምስራቕ እውን ኣትዩ። ብድሕሪኡ ከዓ ምፅራይ ክግበር ምስ በለ ናብ ብረት ምልዓል ኣትዩ። መን ኢኹም ንስኹም፣ ንባዕልኩም እቲ ዋና ዋና ሰሪቕኩም ንሕና ኣብዚ ቁራጭ ቁራጭ ብረት ትኽልኩልና መን ኢኹም ንስኹም ምባል ጀሚሩ። እቲ ስታፍ ብዙሕ ነገር እዩ ሰሪቑ። ሓቂ ንዘራረብ እንተሃይልና፣ ክንቃለስ እንተኾይና፣ ክንዕርድ እንተኾይና፣ ግልፅ ኣቢልና ኢና ክንዛረብ ዘለና። ዘሎ ኮቲረድ ብምሉእ ተሸይጡ ወሪዱ ዘሎ፣ ንሕና ኣፃሪና ናይ መራሕቲ ፀገም እውን፣ ናይቲ ወታደር ፀገም እውን ገሊፅና ከይንቐፅዕን ፈሪሕና ኣብ ሱር። እዚ ንኣይ ዝምልከተኒ ብደረጃ ዝነ ክኸውን ይኽእል እዩ። ናብታ ናይ ብረት ባዕላ ክመፅእ እየ። ግን ስርቅስ ክሻዓይ ክንደይ ናይ ኣብ ኩሎ ኣሎ ንማል የምፅአ እየ እምበር ኣብቲ ሓፂን ኣይኮንኩን ዝዛረብ ዘለኹ። ኣብ ላዕሊ እዩ ዝብል እውን ንኹልና ይገልፅ እዩ። ብዘይ ካብዚኣ ፈለየ ይርአያና ኣነ እውን። ብዘይ ምምራሕና፣ ብዘይ ምቅላስና ግን ኩልና ለያዊ ኢና ኢለ እየ ዝብገስ ኣነ። እንታይ እዩ ዘይፈላለ ክፍጠር ዝኽእል? መፃረዪ ኮሚቴ ክሻዕ ዝዋቕር ንምንታይ እዩ ሱቕ ዝብል? እዚ እውን ኣነ ናይ ብልሽነትና ሓደ ፀገም ኢለ እየ ዝብገስ። ክቡራትን ፍቱዋትን ተኸታተልትና፣ ነሰዓት ዝሓዝናዮም ዜናታት ነዞም ተኸታተልኩሞም ይመስሉ ነይሮም። ንምክትታልኩም ኣመስጊና። ሰላም ንህዝቢ ትግራይ፣ ሰላም ንኹሉ ወዲ ሰብ።